يا درة الأوطان، حبك من الإيمان، غالي فداك الغالي، يا دم في شرياني. يا درة الأوطان، حبك من الإيمان، غالي فداك الغالي، يا دم في شرياني، يا دم في شرياني. ሰላም ሰላም፣ ዝኸበርኩም ኣሓትን ኣሕዋትን ኤሪትራውያን፣ ሃገራውያን፣ ደለይቲ ፍትሒ፣ ደለይቲ ሰላም፣ ደለይቲ ናጽነትን ሓርነትን፣ ክቡራት ኣሕዋት፣ ዝሓለፈ እዋን ኣብቲ ናይ ማንዴራ ጀሚረዮ ዝነበርኩ፣ ኩሉ ግዜ እቲ ማንዴራይ ክትብሎ እንከለኻ፣ ሕጊ ዘለዎ፣ ህዝቢ ዝመረጾ፣ ብቕዋም ዝወፀ፣ ናይ ህዝቢ ድላይ ተሰማሚዕካ እትገብሮ እዩ እምበር፣ ናይ ሓደ ሰብ ወይ ናይ ውሑዳት ሰባት ድላይ ኣይኮነን። ኩሉ ሃገር ምልክት ማንዴራ ኣለዎ። እዚ ምልክት ማንዴርኡ እዚ ብቕዋም ዝወፀ፣ ብኩሉ ተሰማሚዕካ ዝግበር ስለ ዝኾነ ከዓ፣ ኩሉ ሃገር በቲ ማንዴርኡ ይፅዋዕ። እዚ እዋን እዚ ንሕና ኣብ ኤርትራ ተረኺቡ ዘሎ ብውሑዳት ሰባት ብድላዮም ባዕሎም ዝገበርዎ ድላይ ዘይብሉ ናይ ህዝቢ ስለ ዝኾነ ብዙሕ ሽግር ኣሎ። ኣነ ምልስ ኢለ ብታሪክ ክምለስ፣ ብጀካ እቲ ቅድሚ ሕጂ ነጊረኩም ዝነበርኩ ናይ ሊብያ ኢለ። ኣብዛ ሃገርና ጎረቤት ዘላ ኢትዮጵያ ንርኣይ። ኣብ 1898 ምነሊክ ነዛ ሕጂ ማንዴራ ኢላ ትፅዋዕ ዘላ ሰንደቃ ዓላማ ኣብልዋ ኣብ ኢትዮጵያ ትርጉም ዘለዋ ባዕሉ ገይርዋ። ንሓደ ወገን ናይቲ ህዝቢ ትውክል እምበር ንምሉእ ህዝቢ ኢትዮጵያ ዘይትውክል። ትርጉሙ ከዓ እሱ ሃይማኖታዊ ትርጉም፣ ቀይሕ ወልደ ብደም ማለት እዩ፣ ብጫ ቅዱስ፣ እቲ ቀጠልያ ኸ መንፈስ፣ ወልደ መንፈስ ቅዱስ ዝብል ትርጉም ዝሓዘት እያ። ነቲ ካሊእ ምእመናውያን ኣብ እስልምና ዝኣምን ኣይትውክሎን እዮም። ኮይኑ ግን ብሓደ ሰብ ዝግበር ስለ ዝኾነ፣ ኣብቲ ድሕሪ ናቱ ሞት 2013 ምስ ተረኸበ፣ ወዲ ጓሉ ልጅ እያሱ ምስ ወሰዶ፣ እታ መጀመርታ ምስቲ ህዝቢ ክፈላልዮም ወይ ምስቶም ዝነበሩ ካልኦት ሃይማኖት ኣመንቲ ከፈላሊ ጀመረ፣ እዛ ማንዴራ እዚኣ ስለ ዝኾነት፣ ልጅ እያሱ ከዓ ናይ ገዛእ ነብሱ ማንዴራ ከምፅእ ጀመረ። በዚኣ ዝኣክል ከዓ በቲ ንሶም ዝተርጎሞ ወልደ መንፈስ ቅዱስ ስለ ዝኾነ፣ ንሱ ግን ዘምፆ ቁርብ ናብ እስልምና ገፁ ዘብል እዩ ኢልካ ስለ ዝኾነ፣ ናይ ህዝቢ ምርጫ ስለ ዘይኮነ፣ ኩሉ ግዜ ሽግር ኣለዎ። ኣብዚ እዋን እዚ ንብዙሓት ሽግር ኮይንዎም፣ ልጅ እያሱ እውን በዛ ማንዴራ እዚኣ ኣቕቲላቶ፣ ኣእሲራ ኣቕቲላቶ። ሃይለ ስላሴ መፂኡ ናቱ ማንዴራ ከዓ ሒዙ ኣንበሳን መስቀልን ዘለዎ ብዛ ማንዴራ እዚኣ ወሰኸላ። ስጋዕ እቲ 1974 ዝወርደሉ ከዓ እዛ ማንዴራ እዚኣ ተንበልብል ዝነበረት ነበረት። ተመሊሱ መንግስቱ ሃይለማርያም መፂኡ ከዓ ማንዴራ ቀየሮ። ድሕሪኡ እውን ኣብ 1991 ህዝባዊ ሓርነት ወያነ ከዓ ናታ ቀየረት። እቲ ሕጂ እቲ ዝገርመካ ናይ ህዝቢ ስለ ዝኾነ፣ ዝኾነ ዝመፀ መራሒ እንዳለወጣ እያ ትኸይድ። ኣብ ሙሉእ ዓለም ከም ዝረኣኹሞ ናይ ህዝቢ ማንዴራ እንተኾይኑ ዝተቐየረ ቀየር እሳ ትኸውን። እዚ ኣብ መንጎ ምፂናዮ ዘለና ብዛዕባ ማንዴራ እዩ። ብዙሓት ሰባት እዚ እዩ ማንዴራና ይብልዎ ናይ ኤርትራ መንግስትና ዝብል ቃል እውን ይወፅእ። ግን እንተንበብካዮ እውን ግዝያዊ መንግስቲ እዩ ዝብል። 30 ዓመት ግዝያዊ መንግስቲ የለን። 30 ዓመት። ተመሊስና ኣብዚ ናትና ታሪክ ንኺድ። ኣብቲ ጀሚርናዮ ዝነበርና ናይ ሱሳታት፣ ተጋድሎ ሓርነት ኤሪትርያ ኣብዚ ናይ 61 ምስ ወፀት እቲ መጀመርታ ፍልምናኣ ዝገበረቶ ኣብ ኣቑርደት ኣርባዕተ ቀቲላ 31 ኣቑሲላ ኣብ 62 ንብል ኣለና። ካብኡ ቀፂሉ እቲ ነገር ናይ ተጋድሎ ሓርነት ኤሪትራ ቀስ ብቀስ እቲ ህዝቢ እንዳተረድኦን እንዳፈለጦን ክኸይድ ከሎ ኣብቲ ናይ ብዝሒ ህዝቢ ኤርትራ ምስ መፀ ኣብቲ ናይ ተጋድሎ ሓርነት ኤሪትራ ቁርብ በቶም ናይ መሪሕነት ዝነበሩ እቲ እዋን እቲ መጅሊስ ኣልኣዕላ ይበሃሉ፣ ላዕለዋይ ባይቶ፣ ከም በዓል ኢድሪስ መሓመድ ኣደም፣ ዑስማን ሳልሕ ሳበን ገላዲዩስን ነዚ ነገር እዚ ክመርሕዎ ከለዉ ከዓ ነተን ዝነበራ ተጋደልቲ ዝነበሩ ከዓ ኣብ መናጢቕ ፈልዮም ከካይድዎ ጀመሩ። መናጢቕ ክንብል ከለና ናይ ክፍልታት ማለት እዩ። እቲ ክፍሊ ቀዳማይ ክፍሊ፣ ካልኣይ፣ ሳልሳይ፣ ራብዓይ ኢሎም ክፈልይዎ ከለዉ በብዓሌቱ ቀዳማይ ብማሕሙድ ቴናይ ዝምራሕ ናይ በኒ ዓምር ወይ ደቂ ባርካ ዝመርሕዎ፣ ካልኣይ ደቂ ሳሕልን ሰንሒትን ዘለዎ ኢዛዝ ዝመርሖ ዑመር ኣዛዝ፣ ሳልሳይ ብዓብዱልከሪም ዝምራሕ ደቂ ኣከለጉዛይን ከምኡውን ሰራየን ኩሎም እዚኦም ዘለዎ፣ ራብዓይ ደቂ ቀይሕ ባሕሪ ዝምራሕ ከዓ ዑማሮ ነበረ። እዚ ኣባህልኦም ከምቲ ኣብ ኣልጀርያ ተጀሚሩ ዝነበረ ሰውራ ኣብ 1830 ኣትሒዙ ስጋዕ 1962 ዝቕፅል ነበረ ዓብዪ ሰውራ ናይ ኣልጀርያ እንክኸውን ኣብቲ ናይ መጀመርታ ናይ 1950ታትን ገለን ተፈሊጡ ዝነበረ ብበዓል ቡሃር ቡመዴን ወይ ከዓ ባምቤላ እንዳበለ ዝኸይድ ዓብዪ ሰውራ ዝነበረ ሽዑ እዋን ናይተን ዝነበራ መናጢቕ ኢሎም ፈላልዮም ዘካይዶ ናቱ ሲስተም እዩ ዝብል ብኸምኡ ዓይነት ሲስተም ነቲ ህዝቢ ክምራሕ ጀመረ። ኮይኑ እዚ ሰውራ እዚ እንዳቐፀለ ከሎ ዝገበሮ ነዊሕ ዓወታት፣ ብዙሕ ዓወታትን ነዊሕ ታሪክ ዘለዎን እዩ። እቲ ዓወታት እቲ ኣብ መንግስቲ ኢትዮጵያ ኣውሪድዎ ዝነበረ ሽዑ ሽግርን ጭንቅን ዝገብሮ ጠፊእዎ፣ ዓቕሉ ፀቢብዎ፣ ኮማንዲስ ዝበሃሉ ወተሃደር ከቲቡ ብእስራኤል ዝተምሃሩ ኣብ ደቀምሓረ። እዞም ሰባት እዚኣቶም 99 ወይ 100 ብ100 ክርስትያን ምእመናውያን ዝኾኑ ናይ እስላም ሃይማኖት ዝመርሑ ሰባት በዚ ገድሊ ኢሎም ወፂኦም ኣለዉ እሞ ንዕኡ ንምቅላስ ኢሎም ዝወፁ ሰባት እዮም ነይሮም። እዚኦም ኮማንዲስ። እዚ ነገር እዚ ከዓ እዚ ኮማንዲስ እዚ ዝፈፀሞ ግፍዒ እዚ ኢልና ኣይንውድኦን ኢና። ካብ 300 ንላዕሊ ዘይውሕድ ቁሸታት፣ ብዙሕ ናይ ቁሸታት ዝርከብ ኣብ መታሕት፣ ከምኡ እውን በዓል ሰራየ ምስያምን ዝተረኸበ ግፍዒ እዚ ክበሃል ኣይክእልን እዩ። ኣብዚ እውን ሕጂ ፀብፂብና ኣይንውድኦን ኢና፣ ካብ 300 ንላዕሊ ንኣሽቱ ሃገረ ሰባት ስለ ዝኾነ። ብዙሓት ሽዑ እተሰደዱ ሃገራውያን ኤሪትራ ኣብ ሱዳን ይርከቡ ኣለዉ ስጋ ሕጂ። ክቡራት ኣሕዋት፣ እዚ እዩ እቲ ታሪክ ኤሪትርያ ዝቕፅሎ ዘሎ። ከምዚ ኢሉ ኣብቲ ናይ 60ታት ሰውራ ከምዚ ኢሉ እንክኸይድ ከሎ ብዙሕ ናይ ውረድ ደይብ ናይቲ ህዝቢ ናይቲ ኤሪትርያ ሽግራት ዝነበሮ ምስቲ ሰውራ ብዙሕ ዝሓለፈ ታሪክ ፀብፂብና ኣይንውድኦን ኢና። ኮይኑ ምስቲ ዓወታቱ እውን እቲ ቁሩብ ዘየቃዱ ኣብ ውሽጢ ስለ ዝነበረ ኣብቲ ናይ 66 67 ጀሚሩ መንእሰያት ዝመርሕዎ በቲ ናይ 68 ናብ 69 እውን ተሰጋገረ ጀነራል ኮማንድ፣ ጠቕላላ መሪሕነት፣ ኣልቀያዳ ኣልዓማ ዝብል ወፂኡ ብሰለስተ ትርጉም ገይረ ሂበዮ። ምክንያቱ መብዛሕትኡ ሰብ እቲ ሰብ ኣልቀያዳ ኣልዓማ ኢሉ ክትርጉሞ ከሎ ትርጉሙ ከይፈለጠ ጥራሕ ናብቲ ኔጌቲቭ ኣብ ዘየድሊ መንገዲ እንዳመርሖ፣ እዚ ግን ቃል ብቃል ተተርጉምናዮ ጠቕላላ መሪሕነት ወይ ጀነራል ኮማንድ ይበሃል። ነዚ ከምኡ ኢሉ ክኸይድ ከሎ ኣብቲ ናይ 68 69 ካብዚኦም መንእሰያት ሓያላት ነዚ ዘሎ ጌጋታት ንምእራም ነዘን ብመናጢቕ ኢለን ተፀዊዐን ዘለዋ ክፍልታት ብሓንሳእ ኮንካ ሓዊስካ ብሓንሳእ ንምኻድ ብምግባር ብዙሕ ናይ ሽግር ኣብ ውሽጢ መሪሕነት ካብቲ መጅልስ ኣልኣዕላ ላዕለዋይ ባይቶ ዝብል ነበረ ሰውራዊ ባይቶ ንምልዋጥ ብዙሕ ሽግራትን ላዕልን ታሕትን ተረኸበ። እንክኸውን ካብቶም ላዕለዎት መሪሕነት ዝነበሩ ከም ኢድሪስ መሓመድ ኣደምን ዑስማን ሳልሕ ሳበን ዳርጋ ናብ ምጉዛይ ናይ ክልቲኦም እዩ ነይሩ። በዚ ዝኣክል ከኣ እቲ 69 70 እቲ ዓቢ ምቅያር ናይ ተጋድሎ ሓርነት ኤሪትራ ወይ ናይ ሰውራ ኤሪትራ ዝተረኸበሉ እዩ። ምልስ ኢልና ኣብቲ ናይ ሱሳታት መጀመርታ ክንርኢ ከለና ሓረካ ኢልና ኣልዒልናያ ዝነበራ ምንቅስቃስ ኤሪትራ ወይ ማሕበር ሸውዓተ EDM፣ Eritrean Democracy Movement፣ ንሕና ንህዝብና እዋኑ ኣይኮነን ብረት ከነትሕዞ፣ ቅድም ነንሕዱ ክላለ ኣሎ፣ ምስ ተላለ ነንሕድሕዱ ኢና ብረት ነትሕዞ፣ ሕጂ ዘህውኽ ነገር የብልናን ዝብል ነይሩ። ኣብ መጨረሽትኡ እውን ንሳቶም እቲ ናይ ተጋድሎ ሓርነት ኤርትራ ንበይና ብሒታቶ ምስ ረኣዩ እቲ ሜዳ ክቀላቐሉ ጀሚሮም። ቃል ብቃል ዝወፀ ብዑስማን ሳልሕ ሳበ ከዓ ስውእ ወይ ሸሂድ ዑስማን ሳልሕ ሳበ ሜዳ ኤሪትራ ክልተ ሰውራ ኣይሓቁፍን እዩ ዝብል ቃል ነይሩ። ተመሊስና እንተሪእናዮ ግን ድሓራይ 10 20 ክሓቁፍ እዩ ኮይኑ። ብቲ ናይ ሰብዓታት 69 70 እዚ ናይ ምምቕቓል ምስ በዝሐ ሓደ እዚ እዋን እዚ ሕጂ መራሒ ኢሉ ዝፅዋዕ ዘሎ ሽዑ መሊቑ ሃዲሙ ናበይኑ ዝመስረተ ናብኡ ታሪክ ክንምለስ ኢና። እዚ ብዙሕ ላዕልን ታሕትን ናይ ሰውራ ምልውዋጥ ብዙሕ እውን ለውጥታት ከይኮነ ጉድኣት ዝፈፀመ ኣብ ህዝቢ ኣብቲ ነንሕድሕዱ ሰውራ ዝበሃል እውን ድሕሪ እቲ ናይ ዑስማን ሳልሕ ሳበን ኢድሪስ መሓመድ ኣደምን ምፍልላዩ ልክዕ እዩ ምዕራባዊ ቆላን ምብራቓዊ ቆላን ኢልና ንፀዋዓዮ። ክልቲኦም ደቂ ቆላ ክኸውን ከሎ እቲ ሓደ ምዕራባዊ እቲ ሓደ ምብራቓዊ ነበረ። ብኸምኡ ዝምርሑ ደቂ ቀይሕ ባሕሪ ዝመርሕዎ ናይ ምብራቓዊ ቆላ ዑስማን ሳልሕ ሳበ ወኪሉ ዑማሮ ዘለዎ ተፈልዮም ህዝባዊ ሓይልታት ዝብል ታሪክ ፀውዑ። እቲ ተመሊሱ ምስ ተጋድሎ ሓርነት ኤሪትርያ ነይሩ ዝተፈለየ እዚ ሕጂ ኣብ ስርዓት ኣስመራ መንግስቲ እየ ኢሉ ኮፍ ኢሉ ዘሎ ከዓ ንበይኑ ተፈልዩ ምስ ወፀ ኣበለዉ ብፆተይ በዓል ኣብርሃም ተወልደ እናበለ እናደለየ ሰልፊ ናፅነት ዝብል ተፈልዮም ዝነበሩ ኣብ ዓላ ናብኦም ከይዱ ተሓወሰ። ኣብዚ እዋን እዚ ነቲ ምሕዋስ ናይ ዓላ ነቶም ሰባት ዳርጋ ሃይማኖት ዝመርሕ ሰባት እዩ ነይሩ። ናይ ሃይማኖት ዓይነት ዝመርሕ ነገር እዩ ነይሩ። ክቡራት ተኸታተልቲ፣ ድሕሪ እዛ መሳገሪት ክምለሰኩም እየ፣ ምሳይ ጽንሑ። يا درة الأوطان، حبك من الإيمان غالي، فداك الغالي، يا دمي في شرياني، يا دمي في شرياني. يا درة الأوطان، حبك من الإيمان غالي، فداك الغالي، يا دمي في شرياني، يا دمي في شرياني. ክቡራት ተኸታተልቲ፣ ተመሊሰ መጺአኩም ኣለኹ። እምበኣር ኣብቲ ታሪኽና ንዛረቦ ነበርና ክንቅጽሎ። ኣብርሃም ተወልደ ሰልፊ ናጽነት ኢሉ ተፈልይዎ ዝነበረ ኣብዚ ነገር እዚ እቲ ኣብ ውሽጢ ኤሪትርያ ዝነበረ ገድሊ ኣብ ብዙሕ ምፍልላይ መጺኡ። እቲ ቀደም ተጋድሎ ሓርነት ኤሪትራ ኢሉ ዝጽዋዕ ዝነበረ ክህሉ እንከሎ ብደቂ ቀይሕ ባሕሪ ዝምራሕ ዑስማን ሳልሕ ሳበን ዑማሮን መራሕቱ ህዝባዊ ሓይልታት ኢሉ ተፈልዩ ዝነበረ በቲ ዓላ ኢልና ጸዊዕና ነበርና ኸዓ ኣብርሃም ተወልደ ወይ ተወልደ ኣብርሃ፣ ኣብርሃም ተወልደ ዝምራሕ ዝነበረ ወዲ ጸናዓት ደግሌ ኣከለ ጉዛይ ኢሳያስ ተሓወሶ። ኣብዚ እዋን እዚ እዩ እቲ ታሪኽ ቀንዲ ዘሎ። ዘይታሪኻዊ ታሪኽ ገይሮም ነቲ መንእሰይ ኣብ ኤሪትራ ዝሓጽብዎ ዘሎ፣ ነዚ ሓቂ ታሪኽ ዝኾነ ክግንጸል ኣለዎ። ብኣብርሃም ተወልደ ዝምራሕ ሰልፊ ናጽነት ዝነበረ ኢሳያስ ኣብኡ ተሓዊሱ ነዛ ናይ ሰልፊ ናጽነት ዝነበረ ብዙሕ ናብ ጥቕሙ ከም ዘውዕሎ ስለ ዝገበረ፣ ንዕኡ ሕጂ በብሓደ ክግንጽሎ ከይኮና ብጠቕላልኡ ኣሕጽር ኣሕጽር ኣቢለ ንኽገልጸልኩም ኣፍቅዱለይ። ኣብርሃም ተወልደ ስዉእ ኣብዚኣ ብራሕ ሰትዩ ስሚ ዘለዎ ከብዱ ተቖሪጹ ኣብ ዓላ ይመውት። ኣብዚኡ ቀስ ብቐስ ኢሳያስ እግሩ እንዳእተወ ቀስ ኢሉ እግሪ ዝተክል ዘሎ። ኣብዚኣ ዓመተ ምህረት 71 ሕዳር ኖቨምበር እታ ሰንካም ዝኾነት ማኒፌስት 31 ገጽ ዝሓዘት ንሕናን ዕላማናን ይጽሕፋ። ንሕና መብዛሕትና ደቂ ክርስትያን ከበሳ ኢና ትብል። ካብ መሪሕነት ኣልቀያዳ ኣልዓማ ናይ እስላም ብ1969 ዝተፈለና ዝብል ሰንካም ዝኾነ ኣብ መንጎ ህዝቢ ኤሪትራ ዝፈላልን ዘጥፍእን ጽሑፍ ሒዙ ኣንቢብካ ንዘየንበበ ሕልፋ እንዳበልካ ናብ ኩሉ ቦታ እዛ ንሕናን ዕላማናን ትቕጽል ነበረት። ኣብ ምጉዝዛይ ናይ ህዝቢ ኤሪትርያ ኣምጺኡ ሕሉፍ ሓሊፉ እውን ኣብኡ ጽሒፍዎ ዝነበረ 50 ካብ ሚእቲ እስላም፣ 50 ካብ ሚእቲ ክርስትያን ኢሉ ከምዚ ጉዚ ስጋ ከምኡ እዩ መቒልዎ ነይሩ። ኣብ 1972 ከኣ እቲ ኣኼባ ኣብ ቤይሩት ተገይሩ ዝነበረ ጻዋዒት ብዑስማን ሳልሕ ሳቤ፣ ኣብኡ እሱ ምስ ኣርባዕተ ርእሱ፣ ሓምሻይ ርእሱ ወልደኣብ ወልደማርያም ኣብኡ ይርከቡ። ካብቶም ሰለስተ እውን ናይዝጊ ክፍሉ፣ መስፍን ሓጎስ፣ ከምኡውን እቲ ሽሙ ዘይፍለጥ ሳልሳይ ምስኦም ዝነበረ፣ ገሊኦም ደበሳይ ይብሉ፣ ገሊኦም ግን መን ከም ዝኾነ ኣይፈለጥኩን። ግን ኢሳያስ ኣፈወርቅን ወልደኣብ ወልደማርያም ዘለዎ ኣብ ቤይሩት ኣኼባ ናይ 72 ይርከቡ። ኣልቅያዳ ዑማ ከይኮነ፣ ቅያዳ ኣልዓማ ከምቲ ጀነራል ኮማንድ ከይኮነ፣ ናይ ጠቕላላ ናይ ዓማን ዝብል ጸዋዒት ገይሮም ጸዊዖም ኣብኡ ኣኼባ የካይዱ። ካብዚ እዋን እዚ ከኣ እዩ ህዝባዊ ሓይልታት ቀዳማይ፣ ካልኣይ፣ ከምኡ እውን እቲ ናይ ዑበላውያን ካብቲ ናይ ተጋድሎ ሓርነት ኤሪትራ ተፈልዩ ዝነበረ ናይ ደቂ ባርካ ሳልሳይ ኢሉ ወጺኡ፣ ቀዳማይ፣ ካልኣይ፣ ሳልሳይ ኢሉ ናይ ሰለስተ ዝተፈላለዩ ህዝባዊ ሓይልታት ዝኸይድ ዝነበረ ከም ስሙር ግንባር ደኣ እምበር ስምረት ዘይብሉ። ዝኾነ ኮይኑ እዚ እዋናት እዚ ንሕና በዚ እስኹም በቲ እንዳበልካ ኣብቲ ናይ ነንሕድሕድ ውግእ ዝጅመረሉ ዝነበረ እዋን ናይ 71 ድሕሪ ሃገራዊ ጉባኤ ናይ ተጋድሎ ሓርነት ኤሪትራ እዩ። ተጋድሎ ሓርነት ኤሪትራ ሃገራዊ ጉባኤ ኣብ ውሽጢ ሃገር ኣብቲ ሜዳ ኤርትራ ኣሕሊፋ መራሒ ሕሩይ ተላባይሩ ዘለዎ ኣቦ ወንበር እድሪስ መሓመድ ኣደም ምክትል ሕሩይ ተላባይሩ ተመሪጾም ኣብዚ ሃገራዊ ጉባኤ ቀዳማይ ኢሉ ይጽዋዕ። እዞም ተፈልዮም ዝነበሩ ጻዋዒት ተገይሩሎም እንክኸውን ነቲ ብዕማሮ ትምራሕ ዝነበረን ከምኡ እውን ምስ ጉጅሉ ኢሳያስ ነቲ ናይ ዑበላውያን ግን ሽግራት ብዙሕ ይፈጥር ስለ ዝነበረ ብብረት እውን ክፍታሕ ተጀሚሩ ነበረ። ነዚ ጻዋዒት እዚ እውን ጸማም እዝኒ ሂቦሞ ክሰምዕዎ ኣይከኣሉን። ስጋዕቲ መብዘ መጨረሽትኡ ዝፈልጦ ሰብ ወክዛግር እንዳበልካ ኣኼባ ተገይሩ ነበረ። ድሕሪ እዚ ናይ ደርጊ ምምጻእ 74 እቲ ደርጊ ዝመጻሉ እዋን ኣብቲ ኣካባቢ ናይ ኣስመራ ተኣኪቡ ህዝቢ ተጋደልቲ ክርኢ ክንከይድ ኢሉ ኣብ ክልተ ተጎዝዮም ጸኒሖሞ ዝሰንበደ ወረ እቲ ውሽጢ እንተትኣቱስ ኣብቲ ህዝባዊ ሓይልታት ቀዳማይ ካልኣይ ሳልሳይ ምጸንሕዎ ነይሮም። በቲ ንዕማሮ ዝምራሕ፣ በቲ እስያስ ዝምራሕ፣ በቲ እቶም ዑበላውያን። እሱ እዩ እቲ ቀንዲ ሓቂ ታሪኽ፣ እቲ ዝሕባእ ዘሎ ሕጂ ዘይታሪኻዊ ታሪኽ ዝዛረብዎ ዘሎ ኣብ ውሽጢ ዓዲ ኣስመራ። እቲ ናይ ስርዓት ናይ ኣስመራ ዘሎ ዝዛረቦ ዘሎ ማለት እዩ። ድሕሪ እዚ ካልኣይ ሃገራዊ ጉባኤ ናይ ተጋድሎ ሓርነት ኤርትራ ኣብ 75 ብኣሕመድ ናስር ዝምራሕ ምሉእ ጭርሖ ተዋሂቡ ናይ ሃገራዊ ስምረት እንዳበልካ ዝቕጽል ዝነበረ ኣብቲ እዋን እቲ ኸዓ በዚ ሕጂ እዚ ስርዓት እዚ ናይ ኣስመራ ዘሎ ዝምራሕ እውን እሱን ብጾቱን ካልእ ዓይነት ሙዚቃ ይኸይድ ነበረ። ግን ደሓን ምልስ ኢልና ኣብቲ ናይ 73 ንመለስ። እዚ ድሕሪ ሕኸኸኒ ክሓከካ ብሓንሳእ ኮና ብረት ሃቡኒ ብሓንሳእ ክንሰርሕ እንዳበለ ክኸይድ ከሎ ድሕሪ 72 ተሓዊሶም ዝብል ካብ በይሩት ምስ መፀ ኣብ 73 ነቶም ንዓይ ዝጠማመቱኒ ሽም እንዳሃብኩ ከጥፍኦም እየ ዝብል ብሽም ናይ ዝጉ ክፍለ ዝሃቦ መንካዕ ዝብል ሽም ብዙሓት ምሁራት ኣካላት ደቂ ከበሳ ምእመናውያን ክርስትያን ደቂ ኮሎጉዛይ በዚ መንካዕ ዝብል ሽም ብዙሓት ጠፍኡ። ካብቶም ፍሉጥ ዝኾነ እውን ሙሴ ተስፋ ሚካኤል ዝመርሖ ዝነበረ ማለት እዩ። ብሽም መንካዕ ዝብል ጠሚቕካ ነዚ ህዝቢ ብዙሓት ኣካል ደቂ ሃገር ተቓለስቲ ንሃገሮም ክቃለሱ ኢሎም ዝወፁ ኣብኡ ጠፍኡ። እዚ ንክጠፍእ ከሎ ንበይኑ ሓይሉ ስለ ዘይብሉ ምስዞም ደቂ ቀይሕ ባሕሪ እዚኦም ናይ ወገን ሃይማኖትን ናይ ኣውራጃ ንገብሩ ኣለዉ ኢልካ ንክጠፍኡ ኣለዉ ኢልካ ሓገዝ ካብኦም ወሲዱ ሓገዝ ናይዚኦም ደቂ ቀይሕ ባሕሪ ዝነበሮ ረኺቡ ነዞም መንካዕ ዝበሃል ሓይሊ ኣጥፍአ። እቲ መንካዕ ዝበሃል ቃል ባዕሎም ዝጠመቕዎ በዓል ናይ ዝጉ ክፍለ እዩ። ሕጂ ሓግዘኒ ኣነ እውን ምሳኻ ኣለኹ ስጋዕ ኣብቲ ጥቕመይ እንዳበልካ ዝብኢ ስጋዕ ዝደሉ ይሕንክስ ትበሃል ቃል ከመይ ጌርካ ምጥቃም ጥራሕ እቲ ነገር ቀንዲ። ሕጂ እቲ ዝበዝሕ ናይ ደቂ ቀይሕ ባሕርን ሓይልን ብረትን ኩሉን ስለ ዝነበሮም ብዑስማን ሳልሕ ሳበ ዝሕገዙ ንዖም ሒዝካ ነቲ ካልእ ወገን ከመይ ጌርካ ምጥፋእ ዝቃለስ ዝነበረ ሰብ ጸኒሑ የሚን ዝብል እውን የማናዊ ሓይሊ እንዳበለ ኣጥፍኦም። ሓደስቲ እንዳኸተብካ ደቂ ሃገረሰብ ብፍሉይ ኣውራጃ ጌርካ እውን እንዳፈለኻ ብኻልእ ጻዋዒት እንዳጸዋዕካ ስጋዕ እቲ እዋን እቲ ጨጓር ዳንጋ ዝበሃል ዝነበረ እቶም ክፈልጡኻ ዘይክእሉ ክፈልጥዎ ዘይክእሉ ንዕኡ ከም መራሒ ኮይኖም ክርእይዎ ዝደልዩ ሓደስቲ ክታባት እንዳኸተበ ሃይማኖታዊ ጽልዋ እንዳገበረ ኣንቢብካ ንዘየንበበ ሕልፋ እንዳበልካ ብዙሕ እቲ መንገዲ ዝኸይድ ዝነበረ እውን ተራእዩ። ካብቲ ናይ በይሩት ኣትሒዙ 72 እውን ናይ ደጋዊ ሓይሊ ከመይ ገይሩ ከም ዝላለ ኣብ ሽዑ ግዜ እዩ ፍሒሩ ረኺቡ። ካብኡ እዩ እቲ ነገራት ክቕጽል ዝጀመረ። ኣብቲ ናይ 75 ድሕሪ ሃገራዊ ጉባኤ ናይ ተጋድሎ ሓርነት ኤሪትርያ ኸኣ ከመይ ጌርካ ተፈሊኻ ብደይ ስምረት ስሙር ግንባር እንዳበልካ ግዜ ቀቲልካ ኣብቲ ውሽጢ ሕልናኻ ግን ዓማ ክትሓቅቕ እያ። እቲ ዓማ ዝበሃል ናይ ቀያደል ዓማ ሽም ብኸምኡ እዩ ተጠሚቑ ዝነበረ ተጋድሎ ሓርነት ኤሪትራ። እቲ ሰብ ትርጉም ዘይፈልጦ ናይቲ ዓማ ወይ ናይቲ ቀያደል ዓማ ኢለ ዝፀዋዕክዎ ጠቕላላ መሪሕነት ከም ሓደ ቀታሊ ዓማ ዝበሃል ጉሩቦ ወይ ሽፍታ ወይ ከምኡ ኣብዚ ውሽጢ ኣሎ ዝብል እውን ናይ መብዛሕቱ ዓማ ክትሓቅቕ እያ ጥራሕ ዝብል ዕላማ ዝኸይድ ነይሩ። ኣብቲ ናይ ተጋድሎ ሓርነት ኤሪትራ ግን ለዋህነት እየ ዝብሎ ኣነ፣ ብጀካ ስምረት ካሊእ የለን እንዳበሉ እቶም መራሕቶም ዝነበሩ ሕያዋታትን ለዋህነትን ዝሓዞም ስምረት እንዳበሉ ከለዉ ንሱ ግን ክትሓቅቕ እያ እንዳበለ መንገዱ ይቕጽል ነበረ። እቲ ኣብታ ፍልጥቲ ዝኾነት 20 ጥቅምቲ ኢላ ትጽዋዕ 1977 እውን ንስምረት ኢሎም እቶም ናይ ተጋድሎ ሓርነት ኤሪትራ ተሰብሰብቲ ኣንጎድ ክብሉ ከለዉ ክወፁ ክኸዱ ንሱ ግን ንባፅዕ ገፁ ከይዱ ውግእ ክኸፍት ኣብ ውግእ ኢና ዘለና ኢሉ ነታ 20 ጥቅምቲ ኣሕለፋ። ከምቲ ዝነበረ ሰሓቦ ክተቶም ናይ ተጋድሎ ሓርነት ኤሪትራ እውን ኣብኡ ናይ ፋሉል ዝበሃል ተረኺቡ ስለ ዝነበረ ብዙሓት እውን ካብኡ ተገዝዮም ገሊኦም ኣብ መቕተልቲ፣ ገሊኦም ኣብ ዘይእቱ ክኣትዉ፣ ገሊኦም እውን ናብ ኢትዮጵያ ኢዶም ዝሃቡ፣ እቶም ዝተረኽቡ እውን ኣብ ህዝባዊ ግንባር ኢሉ ሽዑ ተፀውዐ። እቲ ህዝባዊ ግንባር እተፀውዖ መዓልቲ መዓልቲ እቲ ሽም ምልዋጥ ስለ ዝኾነ ብዙሕ ግዜ ሰብ ኣዳናጊርዎ እዩ። ኣብቲ ናይ 76 ናብ 77፣ ምኽንያቱ እቲ ናይ 76 ናይ 77 ምፍታሕ ናይ ዑስማን ሳልሕ ሳበ እዩ ነይሩ። ሕጂ ዑስማን ሳልሕ ሳበ የድልየናን እዩ። ንሕና ነብስና ክኢልና ኢና። ምስቶም ዝላለዩ ተላሊና ኢና። ግድን ኣይኮነን ዑስማን ክለኣኸልና። ባዕልና እውን እቲ ናይ ደገ የድልየናን እዩ። ናይ ውሽጥን ናይ ደገን ክንገብር ኢና ዝብል ምፍልላይ ናይ ዑስማን ሳልሕ ሳቤ ኣብቲ ናይ 76 ተረኸበ። ዑስማን ሳልሕ ሳቤ እታ ህዝባዊ ሓይልታት ኢሉ ሒዝዋ ከይድ ከኣ፣ እሳቶም ከኣ ህዝባዊ ግንባር በሉ ኣብቲ ናይ 77 መጀመርታ። ስለዚ ሰልፊ ናጽነት፣ ህዝባዊ ሓይልታት ካልኣይ፣ ሳልሳይ፣ መሊሽካ እውን እቲ ህዝባዊ ሓይልታት ተባሂሉ ከኣ ናብ ህዝባዊ ግንባር ከደ። ኣብዚ እዋን እዚ እቲ TLF ዝብል ዝነበረ መጀመርታ ኣብቲ ናይ 74 75 ዝወፀ ናይ ህዝቢ ሓርነት ወያነ ትግራይ ኣብዚ እዋን እዚ እውን ይቀላቐል ስለ ዝነበረ ኣብቲ ምቅልቓል እዋኑ ብተጋድሎ ሓርነት ኤሪትራ ዝተደገፈ ክመስል ከሎ ብሽራሮ ከመይ ገይሩ ዳሕራይ ምስኡ ከም ዝራኸብ፣ ከመይ ገይሮም እውን ብሓንሳእ ሸም ለዊጦም ከም ዝሰርሑ። ስለዚ ኣብ ከምዚ ዓይነት እዩ ነይሩ። እዚ ናይ ሎሚ ታሪኽ ወይ ናይ ሎም መዓልቲ ንዛረቦ ዘለና ስጋዕ ንዝመጽእ ዘሎ ግዜ ዝቕጽል ኣብዚ ንዓጽዎ። የቐንየለይ። يا درة الأوطان، حبك من الإيمان، غالي فداك الغالي، يا دم في شرياني. يا درة الأوطان، حبك من الإيمان، غالي فداك الغالي، يا دم في شرياني، يا دم في شرياني.